قدما منستر أبي أحمد أما حوار ميديا قصات وزم حلالة فمال أختي قدما منستر جورجيا ميلوني ناب إثيوبيا متى بمقبالي بحقوسي سراسرني أبزو على زي إيطاليان أفريقيا بحبارك إنجد مخالنا حقوسي عقات أم دبلوماسية أخوات راح زي كونس مرأي نايتي أمونغو إيطاليان هجرات أفريقيا زنبرة حيال شرك الناس دلدل إبلام أزبحصة لخبط أنستوعت أسرعت بلتقنا كي تردو فنجي رقيتهم بعقات أم خيت عدمنا بيت كازمت بيت سبكاوي ون كرام محاز خدا أمبر حدا مرح هجرنا حد هجر كالندر كيف التشا علت كاميرات أبقات أم همد مسحقيهم أتو على نعقة حبرة أفريقيا زار إنو تصربا الأختيوم حبرة أفريقيا بالعلي إمارات صنع مرقات يابز حزل الأوان هاجرات أفريقيا بقبر بإمارات تقطعين بزلوا لجزي أتعود بايز كبر عمتها إمارات أفريقيا زبل دراما بمنقد إثيوبيا بشرح استوت أنا دراما من بارو نتصوريهم أجندة قول عبشاشا انتايو مستنبعل زي محضرن كل لا تسمع معي كسر حزيك على منقستي انتاي قبل أزحتو كله تعذاب تعدى من يوم زبز حاجرات أفريقيا إمارات كم حانت وراريتن بزبازي تنجيرنا بزقمت قالوا مدرخ قول عبشاشان جزانا بسو كموانا صحف حبرة أفريقيا غميتو باسم أفريقيا خواصة من فتانو زحفر نبرة أبزوان أتي أبزودان سكايزر لوكينات بسنكز قداماوي متقطعو ناوني عليت مسنات يغير بزلو اللوكونتات تنقز قدا إمارات إثيوبيان مخانن عالم التمسكرو حقيهم أو إثيوبيا زلو شجرن قلولاون كيف تحب عليت قبيلان زودا زلو هزبو عشش بالموبايل حانت نجر كم زي تفتر خوينيهم لو ما إثيوبيا بتميتن حمام ساقي حبرات سب دفينو بقد معلم نهال كس اللي زخون كندز أكل بليونات كفستس إذا هجر سبري بلان زي بلو أيكونون كندز قاعد حبرات أفريقيا السودان تكون إثيوبيا كامروان دازا مسألة تاريخي دقم كبير فرحام زلو قاليتون يرو بفلاي نتي إمارات تعدلو زلات وارن دقفن كتاب قارز إثيوبيا ونبوغنا حاول خبط إننا نخط إلا تعوي تقريب من باروني ذكر عدد قدما منستر ميلوني أما ديات نقدين إنفستمنت ساعات حتى غرزي حرشان مهزون كأتسأل متحوار نمعوين كم زمت أتيقال عباشا قاليتو أتحققن كاليوم نسا 5 بالترايان سلي أبتي دراما أتيام أتمسرح قدا إماراتيوم نجار كبر جنجن قلعة مخانسلا زي ترفو أتأخيوانا بزي تدلي سئلن ترقا من وسدو إيطاليا أفريقيا علامة إمارات كندز أكل باجت كتسلعن كلا أب سودان ليبيان سوماليان اتختلو استراتيجي يبالاشوا مسم الله ونعون مدحنن مزكا أتازغون حيس كان مصنح زوات أو التنيوم نودباتن هابتن ورق أن مقتصار إمارات كسكا مودة تختصر حلو استبقست قول عباشاشاقن زاري كل هذا داري علات أن حنا كان عزبوينا أتي بخاف سلطان زمنت ألزلو مدبرو أبدي سواز قبر حبرة أفريقيا نتاقمات أفريقيا بأفريقياوان مفتح مركاب زبل ممرحيوم زقاج أخنسات تفتيرو بدي سوادك يسدو يحضر يخون أزون كالي قدايوم دحرز حفر صراح أبي أحمد انتاي زبل الدراما يقرب لنا يخون أبي أحمد نحاسو درار حانت مشات زعينتو دراما لكا خمتي عامت حدا زي بدرجة مرحت عبيت هجرات سكيد أخواتات تشاينا أفريقيا روسيا أفريقيا زبلين عالم كرفتينو أفريقيا وإثيوبيا خم حانت أنقريت هجر نت ببليون دولار شفن وعلى جنزب إمارات مخانو نغيف اللت إلو دما قدما منستر طليانا أبو خطركب جيروز تقفش دبلوماسي سارحهم أتوم استعدم مرحت أفريقيا نشتارق والعبشاشا بزي مردوم نت مخفتي بتليان سلستا جبر لهم من ينتاي قبل من مسمن يسرح اللون اندوز بهال أين برومن أتسلاو مشت قول عبشاشا جني قلنا برا أتورد الدحر السعبيوم نازشت أرازخت مزن بوليتيكانيا مخان أيد اللنيو ردو سلازنا برا برقص إذا خمس بالا بوفي موزحت أجزي عما رحت أفريقيا لمدن مقرنيو بفلاينتهم سرح زي بلهم ما رحت أفريقيا عبتارك حبرت أفريقيا جن عزيزة حفرن ترى زي فلت إنسنا مقارز قدر التوهيلو يتكاس حبرت أفريقيا بدو استقبرت كال مخان دمايا نتصر عبكم زقات عم عدم ويتعذاب مخان ويدما نتعدل تطعيم كام ما رحت أكيبكا دبلوماسية وتعرختك كايد مفتان حدا نجريهم أخي وحبرت أفريقيا تبهاي الكنسو كان دز عبا خاي حليفك أخي وخان طليان مركبن قد أفريقيا نقول قديفك كالي تلوخ تصرح نبوز حد الزرارة بنت ونبرم أزقل عن تأي تصرح زلو أنبر رمس لبلو زبلون عيت سانون أتزقدد المسح عندما أتأخيبا ببع ما تخكيد مخان مستزارة بنبرم قول عبش شكاب كاروت ما راح تزفلو درامو جنازي ودالك أخم حانتي تخطط الفيلم كسكاب عربتو زغط المخانيوم لومي أبزس مع مدار دمان ما راح أفريقيا أفتق بحر يدلينا يكبل كل منوعي للوم فليت تصابصاويت بايتو سوا مسلات أو قداي بين أو قدرات ناب إيرترا مبصح وسفت أمتلو نقداي بين أو قدرات أبي إيرترا فتحونتون زيادات وكرهبا كتسرح مخانا قليصا ببايتو سوا مسلات ودحرات هجراس تمزت فليت تصابصاويت أو قداي بين أو قدرات بروفيسور إلينا دوهان بمنغست إيرترا بستقبر العدمة أبي إيرترا نحموشة مع التعدات مكيادات فلت كوينو نصاب إيرترا بتنحتو لقزي مسبركس بلو لعلو سبسلطانات منغستن كيلاتات نسفيحن عوتن ركبات كم زكايدات تفليت
ዘሎ ፍሊቲ ጸብጻዊት ባይቶ ሰዋ መሰላት ኣብ ጉዳይ ቤናዊ ገደታት ናብ ኤርትራ ምብጻሕ ዝፈጸመትሉ ንጉዳይ ቤናዊ ገደታት ኣብ ኤርትራን ፍትሓውነቱን ዝያዳ ተኪራ ከም ትሰርሕ ገሊጻ ኣላ ንሳ ነዚ ገለጸት ኣብቲ ምስ ሃገራዊ ማዕከን ሓበሬታ ሻባይት ዘካየደቶ ሰፊሕ ቃለ መሕተት እዩ ፕሮፌሰር ኤሌና ዶሃን ኣብ መግለጺያ ቤናዊ ገደታት ብመንጽር ቻርተራት ውድብ ሕብረት ሃገራት እናነጻጸረ ሰፊሕ መብርሂ ድሕሪ ምሃባ ቤናዊ ገደታት ንኣህጉራዊ ግዴታታት ዝጥሕስ ምዃኑ ኣረዲኣ ምስቲ ብዝተኣሳሰር ኣብ ኤርትራ ብዝገበረቶ ኣፈናዊ ዳህሳስ ምርኩስ ብምግባር እቲ ኣብ ኤርትራ ተስገዲዱ ዝርከብ ቤናዊ ገደታት ንመትከላት ሕቡራት ሃገራትን ኣህጉራዊ ሕግን ብቐንዱ ድማ ንምዕሩይ ኣቃውማ ልእላዊ ኩነታት ሃገራት ዝጥሕስ ክኸውን ከም ዝኽእል ኣሚታ ወድዓዊ መደምደምታ ንምብጻሕ ጭቡጥ ናይ ሳዕቤናት ሓበሬታን ቀጻሊ ጽምዶን ከም ዘድሊ ዝሓበረት ኤሌና ዶሃን ንሳ ፍልይቲ ጸብጻዊት ኣብ ቤናዊ ገዳ ኮይና ኣብ ዝተረቑሐትሉ ሳዕቤናት ናይ ቤናዊ ገደታት ኣብ ማሕበራዊ መሰላት ቁጠባዊ መሰላት ኣብ ትምህርታውን ኣካዳሚያውን ሓርነታት ዝገልጽ ብርክት ዝበለ ጸብጻባት ምድላዋ ብምሕባር ናይ ኤርትራ ድማ ካብዚ ዝተፈለየ ክኸውን ከም ዘይትጽበዮ ገሊጻ ኣድማሳዊ ኣዋጅ ሰብኣዊ መሰላት ኣብ ቀርዓት ስሕለት ኣብ ዝሃለወሉ ሓደ ካብ ቀንዲ መሳርሒ ዘቤታዊ ፀቕጢ ኣብ ልዕሊ ሃገራት ኮይኑ ክስርሓሉ ዝጸንሐ ቤናዊ ገዳ እዩ ነብሲ ወከፍ ዝርዝራ ሰብኣዊ መሰላት በዚ ቤናዊ ገዳታት ዝጽሎ ምዃኑ ዝሓበረት ፕሮፌሰር ኤሌና ዶሃን ኣብ ልዕሊ ሃገራት ዘነጻጸረ ቤናዊ ገዳታት ዓንቃፍ ተራ ዘለዎ ምዃኑ ዝርዝራዊ መብርሂ ኣቕሪባ ቤናዊ ገዳታት ኣብ ውሽጢ ጉዳያት ሃገራት ጣልቃ ዘይምትእታው መስርሕ ሰላማዊ ፍታሕ ግርጭታትን ካልእን ንዝብል ኣህጉራዊ መትከላት ዝጸባ ምዃኑ ዘነጸረት እዛ ፕሮፌሰር ኣብ ኤርትራን ዝኽትሉ ኣልታዊ ሳዕቤናት ንምግምጋም ዝያዳ ምብጻሕን ዳህሳስን ከም ዘድልያ ሓቢራ ኣብ ኤርትራ ናይ 5 መዓልታት ምብጻሕ ኣብ ዝሓለፈ ሰሙን ዝፈጸመት ፕሮፌሰር ኤሌና ዶሃን ምስ ብርክት ዝበሉ ሰበስልጣናት መንግስትን ክኢላታት ሰብኣዊ ጉዳያት ተራኺባ ምስ ዝራባ ክፍለጥ ተኻኢሉሎ ብቤት ምክሪ ሰብኣዊ መሰላት ጽልዋን ሳዕቤናት ቤናዊ ገዳታትን ንምጽናዕ ዝተመዘዘት ፕሮፌሰር ኤሌና ዶሃን ኣብ ሳዕቤናት ቤናዊ ገዳታትን ኣገባብ ኣተገባብሩን ኣመልኪታ ኣህጉራዊ ዳህሳስ እተካይድ ክኢላያ ምስ ቤት ምክሪ ሰብኣዊ መሰላት ድማ ብርክት ዝበሉ ዛዕባታት ዘተኮሩ ንጥፈታት ከም ተዓምም ትገልጽ ምስ ጉዳይ ኣመልኪታ ናብ ቻይና ኪዩባ ቀጠር ዚምባብዌ ኢራን ቬንዙዌላ ሶርያን ምብጻሕ ዘካየደት ፕሮፌሰር ኤሌና ኣብ ዛዕባ ቤናዊ ገዳታት ሃብታም ተመክሮ ዘለዋ ክኢላ ምዃና ይፍለጥ ብሰንኪ ሕፅረት ባጀት ምጥፋእ ኣንፈትን ኣብ ደብዛዝ ኩነታት ዝርከብ ቤት ምክሪ ሰብኣዊ መሰላት መሳርሒ ፖለቲካ ከይኸውን ኤርትራ ቀጻሊ ምሕፅንታ ክተቕርብ ምጽናሓ ይፍለጥ ኤርትራ እትርከበን ብርክት ዝበለ ሃገራት ድማ ብስም ስትራቴጂያዊ ሕርያ ሃገራት ኣይኽበርክንን ብዝብል ምክንያት ግዳይ ዘይፍትሓዊ ቤናዊ ገዳታት ክኾና ጸኒሐን እየን ኣብ ዝተፈላለዩ ክፋላት ናይ ክልል ኣምሓራ ሰራዊት ፌደራል መንግስቲ ኢትዮጵያ ዓበይቲ ስዕራታት እናጋጠሞ እዩ ዝርከብ ዘሎ ብፍላይ ካብ ሸዋ ዝካየድ ዘሎ ኩናት ሰራዊት ፌደራል መንግስቲ ኢትዮጵያ ሙሉእ ብሙሉእ ተሳዒሩ ቀንዲ ማዓስከራቱን ግንባራቱን ራሕሪሑ ናብ ከተማታት ከኣቱ ኢና ተዓዚብና ነርና ምክልኻል ናይ መንግስቲ ኢትዮጵያ ነቶም ኣብቲ ከባቢታት ነቲ ኩናት ዝመርሑ ዝነበሩ ላዕለዎት ወተሃደራውያን ኣዘዝቲ ነቲ ስዕረት ቀንዲ ተሓተቲ ኢኹም ብምባል ትማል ን4 ሰባት ኣብ ትሕቲ ቀይዲ ከም ዘእተዎም ካብቲ ቦታ ሓበሬታ ወፂኡ ይርከበሎም ስርዓት ብልጽግና እቲ ዘጋጥሞ ዘሎ ወተሃደራዊ ስዕረት ክጻወር ስለዘይካለዩ ንኸምዚኦም ዓይነት ላዕለዎት ወተሃደራውያን ኣዘዝትን መራሕቲ ኩናትን ኣብ ትሕቲ ቁፅጥር ከእቱ ኺኢሉ ኣብዚ ዝሓለፈ መዓልታት ካብ ውሽጢ መሬት ኢትዮጵያ ናብ ተቃዋምቲ ሓይልታት RSF ክሰጋገር ዝረኣናዮ ኣገዳሲ ዝኾነ ዕጥቂ ነፃዋራትን ናብ ውሽጢ መሬት ሱዳን ምስ ኣተወ ትማል ሓይሊ ኣየር ሱዳን ብዘካየዶ ወሳኒ ዝኾነ መጥቃዕቲ ሙሉእ ብሙሉእ ከም ዝዓነወ ካብ ሱዳን ዜናታት ተዘርጊሑ ዝርከብ ሕብራት ኢማራት ዓረብ ብሰማያት ተካይዶ ዝነበረት ምትእትታው ዶ ምስ በለ ብወደብ ባርባራ ናይ ሶማሊላንድ ኣቢላ ዕጥቂ ነፃዋራትን ብምርጋፍ ብመንገዲ ኢትዮጵያ ናብ ተቃዋምቲ ሓይልታት RSF ክትእቱ ጸኒሓን ኣላን ኣብዚ ቅንያተ ውሽጢ መሬት ኢትዮጵያ ክንዕዘቦን ክንከታተሎን ጸንሕና ምግዓዝ ኣጽዋራት ንውሽጢ መሬት ሱዳን ምስ ኣተወዩ ሓይሊ ኣየር ሱዳን ብኸምዚ ዓይነት መንገዲ ዕውት መጥቃዕቲ ብምፍጻም ነዚ ኣጽዋራት ብመንገዲ ኢትዮጵያ ዝኣተወ ሙሉእ ብሙሉእ ካብ ስራሕ ወጻኢ ክገብሮ ክኢሉ ዝርከብ ዘሎ ክልተ ሓለፍቲ ኢሚግሬሽን ፌደራል ኣብ ዝሓለፈ ወርሒ ኣብ ሚኒያፖሊስ ንኣሌክስ ፕረት ብጥይት ድሕሪ ምቕታሎም ነዊሕ ከይጸንሐ ሚለር ኣብ ኤክስ ንነርስ ሚኒያፖሊስ ናይ ውሽጢ ሃገር ግብረ ሽበራዊት ከምውን ቀታሊት እያ ኢሎም ዝኸሱ ሓያሎ መልእኽትታት ኣስፊሩ ሚለር ኣብ 2016 ኣብ ዝገበሩ ሰልፍታት ጎስጓስ ትራምፕ ከም መዋዓውዒ ኮይኑ ዘገልግል ዝነበረ እዩ ሰልፊ ዲሞክራት ሃልሃልታ ንዓብዪ ጓህሩ ኣለዉ ክብል ከሲሱ እቶም ዘቕረቦም ክስታት ሓሶት እዮም ብድሕሪኡ ብቪድዮ ዝተረኸበ መርትዖታት ከም ዘመልክቶ ፕረት ዋላ እኳ ፍቓድ ዘለዎ ሽጉጥ ሒዙ እንተነበረ ኣብ
لعلي سجوم تقدمو صادم متقون 10 ግዜ ምትኳስን ንሰበ ስልጣን ጉምሩኽን ሓለዋ ድባትን ከም ዘየፈራርሖምን የመልክት ድሕሪ መዓልታት ሚለር እቲ ምምሕዳር ብዛዕባ እቲ ክስተት ዘለዎ ኣፈናዊ ገምጋም ዝምልከት ንማዕከናት ዜና ብዝሃቦ ቃል እቲ ስጉምቲ ኣብ ባይታ ካብ ዝርከቡ ሓለፍቲ ኢሚግሬሽን ዝተረኸበ ሓበሬታ ምርኩስ ዝገበረ ምዃኑ እቶም ኣካላት ፀጥታ ድማ ግቡእ ፕሮቶኮል ዘይተኸተሉ ክኾኑ ይኽእሉ እዮም ክብል ተኻቲዖም እዚ ካብቲ ቀላሲ ሓጋዝ ፕሬዚደንት ሳሕቲ ዝረአ ምምላስ እዩ ነይሩ ግን ከዓ ነቶም ንኢሚግሬሽን ኣኽበርቲ ጉምሩኽን ንተቃውሞታት ብዓመፅ ምላሽ ክህቡ ኣተባቢዕ ኢሎም ዝኸስዎ ነቐፍቱ ዲሞክራት ዝዕግብ ኣይነበረን ኣባል ኮንግረስ ዶን ቤየር ኣብ መርበብ ሓበሬታ ብሉስኪ ኣብ ዘርግሖ ጽሑፍ እዞም ኣሜሪካውያን ዜጋታት ብኢሚግሬሽን ኣኽበርቲ ጉምሩኽን ሰበስልጣን ጉምሩኽን ሓለዋ ዶባትን ምቕታሎም ንሚለር እኹል ኣይነበረን ድሕሪ ሞቶም ብሓሶት ፀሪፍዎም ብምባል እቲ ክስተት ንስቲቨን ሚለር እኹል ኣይነበረን ኢሉ ሚለር ስንኩልን ደም ዝፀምኦ ፅንፈኛን እዩ ፖሊስታቱ ድማ ነፍሲ ወከፍ ኣብ ስልጣን ኣብ ዝፀንሐሉ መዓልቲ ሂወት ብዙሓት ኣብ ሓደጋ የውድቁ ኣለዉ ኣደ ናይ ቀደም ሓለቓ ስታፍ ሓይልታት ምክልኻል ሱዳን ዝነበሩ ሌተናንት ጀነራል መሐመድ ዑስማን አልሁሴን ትማል ዓርቢ 13 ለካቲት 2026 ኣብ ወታደራዊ ሆስፒታል ዱርማን ዓሪፈን ስነ ስርዓት ቀብሪ መግለፂ ሓዘንን ኣብ ክልል ሩባ ናይል ከባቢ ኣሽቢልያ ካብ ምብራቃዊ ሸንዲ ንሰሜን ገፁ ኣብ ዝርከብ ቦታ ክካየድ እዩ ቀዳሚት ኤርትራዊት ብፅሓይ ውፅዓት እትሰርሕ ጃልባ ተማሂዛ ብመሃንዲሳት ባሕሪ ሚኒስትር ሃብቲ ባሕሪ ኤርትራ ኣብ ዓውዲ ምህዞን ሰንዓነ ተኪሮም ዝነጥፉ ዘለዉ ተምሃሮን መንእስያትን ኣብ ሃገራዊ በዓላት ፌስቲቫል ኤርትራ ከም ኣጋጣሚ ተጠቂሞም ንምህዞታቶም ምስ ህዝቢ ኣብ ምልላይ እዮም ዝርከቡ ዘለዉ እቲ ንሳቶም ሂዞሞ ዘለዉ ዓይነታት ቴክኖሎጂ ኣብ ጉዕዞ ሂወትና ብዝቐለለን ዝማዕበለን ኣገባብ ክንነብር ዝሕግዝ ጥበብ እዩ ፅቡቅ ዕድላት ምድላይን ተበግሶም ምህላውን ሓደ ካብ ባህርያት ዕውት ኢንተርፕረነራት እዩ ኢንተርፕረነራት ካብ ናይ ሓበራዊ ኣተሓሳስባ ወፂኦም ሓደስቲ ነገራት ናይ ምምፃእ ዓቕሚ ዘለዎም እዮም ኣብ ብዙሕ መድያት ባህሊ መሃዝነት ተኾስኪሱ ዝረቐቐብቲ ዝቐለለ ተፈቲሑ ዓይነትን ደረጃን መነባብሮ ሕብረተሰብና ክቕየር ክስራሕ እዋን እዩ ፕሬዚደንት ኢሳያስ ኣፈወርቂ ብምኽንያት ጽምብል መበል 36 ዓመት ዝኽሪ ስርሒት ፈንቅል ኣብ ሓወልቲ ሰማዕታት ጥዋለ ተክሊል ዕምባባ ኣንቢሩ ሎሚ 14 ለካቲት 2025 ንጎ ፕሬዚደንት ኢሳያስ ኣፈወርቂ ብምኽንያት ጽምብል መበል 36 ዓመት ዝኽሪ ስርሒት ፈንቅል ኣብ ሰዓታት ንጎ ላዕለዎት ሰበስልጣን መንግስትን ግንባርን ኣብ ዝተረኸብሉ ንኽብርቶም ንወደባዊት ከተማ ባፅዕ ዝወደቑ ሓርበኛታት ጀጋኑ ኣብ ሓወልቲ ሰማዕታት ጥዋለ ተክሊል ዕምባባ ኣንቢሩ ስሙን ስም ሃገሩን ኣብ ምጽዋዕ ዝርከብ ሕቡን ኤርትራዊ ፕሮፌሽናል ተቀዳዳማይ ሄኖክ ሙሉ ብርሃን ወዲ ሙሌ ምስ ባንዴሩ ኣብ ባሕሩ ኤርትራ ወደ ምጽዋዕ ናይ ኤርትራ ናብ ዓለም መእተዊ ኣፍ ደገ ነዋሕቲ ክሬናት ኣብቲ መርሶ እናተንቀሳቐሱ ግዙፍ ጽዕነታት ይመርሓ ካብ ቻይና ማእኸላይ ምብራቕን ዝመጻ መራኸቢ ኣቑሑት ንምውራድን ክቡር ናይ ወፃኢ ንግዳዊ ኣቑሑት ንምጽዓንን ኣብቲ ወደብ ይዓርፋ እዚ ድማ ንንግዲ እቲ ሃገር ንቕድሚት የስግሞ ሓቂ ከም ወርቂ እናሓደረ ይኹላዕ 2 ዓመት ድሕሪ ነፃነት ልኡኻት ባንኪ ዓለም ኣብዚ ነይሮም ኣስመራ ናይ ሃገርኩም ቁጠባዊ ፖሊሲ ክስካብቲ ዝደቐቐ ማክሮ ፖሊሲ ባዕልና ክንፅሕፈልኩም ኢና ከምኡ ዝግበር ኣብዚ ኣፍሪቃ ንቡር እዩ ባንኪ ዓለም ናይ ሃገራት ሓላፍነት ወሲዱ ዝፅሕፍ ካሊእ ዝኾነ ክፅሕፍ ኣይግባን እዩ ባንኪ ዓለም ከመይ ገይሩ ድሌታት ይፈልጥ ብኸመይ ተኣምር ጠለባት ገዛይ ስድራይ ሃገረይ ይፈልጥ ባዕለይ ክገብሮና ካልኩ ከመይ ገይሩ መተካእታይ ኮይኑ ባዕለይ ክፅሕፈልካ ዝብለኒ እዛ ኩነታት እዚኣ ንሃገርናን መንግስትናን ኣብ ዓይኒ ገና ዘዘእትወትና ከቢድ ዋጋ ዘኽፈለትና ግን ከዓ ካብቲ መፅዋትነትን ልመናን ዘድሕነትና ሰላምን ፀጥታን ሃገርና ክነውሕዝ ዘኽእለትና ፀጋታትና ባህልና መንነትናን ክብርታትናን ክንዕቅብን ከም ሃገር ከም ህዝቢ ቀፃልነትና ክረጋገፅን ዘኽእለትና ዓባይ ውሳነ ነይራ ሕጅተን ቁጠባዊ ፖሊስታተን ባንኪ ዓለም ፀሓፈለን ሞልቓሕ ኣብ ርእሲ ልቓሕ ዝወሰደ ሃገራት ኣበይ ኣለዋ ከመይ ኣለዋ ህዝበን ኣብ ከመይ ዝኣመሰለ ሂወት ይነብረሎ እስትራቴጂካዊ ንብረተንን ፀጋታተንን ብመን ይውነን ኣሎ ሕቶ ብርእስ ሕቶ ክትቅፅል ትኽእል ኢኻ እታ መልሲ ንፁር እዩ ኣብ ክወፅኦ ዘይኽእላ መፈንጠራ ኣቴን ትልኽ ይብላ ኣለዋ ንወለዶታት ዘይኸፍሎ ዕዳ ኣቴን ወይ ዝበልና ክንግበራ ወይ እናተባህላ ተወሪጠን ብብልሽውና ተቆማጢዐን ሃገራት ናይ ስድራ ቤት ኮይነን ኣለዋ ንሓዋር ከም ሃገር ክቕፅላ ድንከ ንዓመታት ስቲቨን ሚለር ኣብ ፖለቲካዊ ጉዕዞ ዶናልድ ትራምፕ ዓቀባዊ ቀላሲ ፖሊስታቱ ኮይኑ ፀኒሑ ሕጂ ተጠማቲ ኩሉ ሸነኻት ኮይኑሎ ንሱ ኣብ መሪሕነት ፖሊሲ ምውፃእ ዋይት ሃውስ ዝጥቀመሉ ዘይሕለል ቅዲ ነቲ ተሪር ኣጀንዳ ኢሚግሬሽን ናይቲ ፕሬዚደንት ናብ ግብሪ እትይዎ እዩ ኣብ መላእ ምዕራባዊ ንፍቂ ክቢ ድማ ስልጣን ኣሜሪካ ምስ ፈሕፋሕ እናዓበየ ዝኸይ ዘሎ ፅልዋ ክመፅእ ደሪኹ ምምሕዳር ትራምፕ ኣብ 2026 ኣብ ውሽጢ ሃገርን ወፃእን ዘለዎ ስራሓት ብዝለዓለ ፍጥነት ብምጅማር ሓደ ካብቶም ሓያላት ኣካላት ምዃኑ ዘለዎ መርገፂ ኣደልዲሉ
ንብዙሓት ፖለቲከኛታት ፀጋም ግን እዚ ሰብ ዕሱብ እዩ ኣብ ዋሽንግተን ዲሲ ፋሽስትነት ጽቡቕ ኣይኮነን ምስ ዝብል ጽሑፍ ፖስተራት ገጽ ሚለር ኣብ ህዝባዊ ቦታታት ተለጢፉሎ ዲሞክራት ካብ ስልጣን ክወርድ ፀዊዖም ገለ ኣባላት ሪፓብሊካን ከይተረፈ ንፖለቲካዊ ፍርዱን ኣድማዕነቱን ብግልፂ ኣብ ሕቶ ኣትዮም ኣለዉ ኣብ ዝሓለፈ ሒደት ሰሙናት ድማ ሚለር ንነብሱ ኣብ ዘይፈልጦ ኩነታት ተረኺብዋ ኣሎ ብሃንደበት ሃገራዊ ትኹረት ካብ ዝረክብ ንድሓር ቃላቱን ተግባራቱን ብጽኑዕ ይምርመር ኣሎ ከም ውጽኢቱ ድማ እንተወሓደ ንግዚኡ ካብቲ ልሙድ መንገዱ ግትእ ክብል ተገዲዱ ኣሎ